Hey everyone, welcome back to EdTool. Today we've got a packed episode filled with the latest news and updates. We'll be covering a variety of topics, so stay tuned. Don't forget to hit that subscribe button for more informative content. Like, share, and leave your thoughts in the comments below. Let's dive in. ብምትሕብባር ማእከል ምርምርን ዳሃሳስን ተማሃሮን ጨንፈር ሚኒስትሪ ትምህርቲ ዞባ ማእከልን ተወዲቡ ካብ 8 ክሳብ 15 ታህሳስ ኣብ ኣስመራ ቀጽሪ ኤክስፖ ተኸፊቱ ኣብ ዝቐነየ ዓውደ ትርኢት ዕዮ ዲጂታላዊ ቴክኖሎጂ ካልኣይ ደረጃ ኣብ ነንበይኑ መዓላታት ዝውዕሉ ብርክት ዝበሉ ውጽኢት ቴክኖሎጂካዊ ፍርያት ቀሪቦም ነይሮም። ኣብ ማእከል ምርምርን ዳሃሳስን ኣብ ዝተዋሃበ ናይ 3 ዓመት ስልጠና ብዝወሰዱ ተማሃሮ 11 ክፍሊ ዝቐረቡ ናይ ሮቦትን ሰብ ኣልቦ ነፈርትን ስራሓት ድማ ገለ ካብቶም ቀልቢ በጻሓት ዝሰሓቡ ፍርያት እዮም።
ሽድሽተ ኣባላት ዘለዋ ጉጅለ ሰሊሖም ይዕብዮ በዓሎም ዘማዓበልዋ ሰብ ኣልቦ ነፋሪት እዮም ኣቕሪቦም ኣብዚ ኣገዳስነት ሰብ ኣልቦ ነፈርቲ እናዓበየ ኣብ ዝኸደሉ ዘሎ እዋን ነቲ ስልጠና ክረኽቡ ምኽኣሎም ከም ዓብዪ ዕድል ከም ዝወስድዎ ዝተዛረበት ሰሊሖም ከም ውፅኢቱ ንዝተፈላለዩ መዓልና ዝውዕሉ ሰብ ኣልቦ ነፈርቲ ከም ዘማዓበሉ ንድምፂ ኣሜሪካ ገሊጻ ኣብዚ ሕጂ እዚ ድሮን ኣዳልና ያደልና ባዕልና ካስተማይዝ ከም ንገብሮ እዚን ሕጂ ኳድኮፕተር ድሮን እንበሃላ ባዕልና ካስተማይዝ ጌርና ኢና ኣለና ማለት እዩ ብዝተፈላለየ ዓይነት መንገዲ ድማ ካስተማይዝ ክንገብሮ ከም ንኽእል ንምርኣይና ቀሪብና ያደልና ማለት እዩ ካስተማይዝ ማለት ኣብ ከባቢና ዘሎ ነገራት ጌርና ነቲ ድሮን ናብ ዝጥዕመና መዓላ ንምውዓል ከም ብሓድሽ ክስታይ ክንገብሮ ከለና ማለት እዩ ድማ ክንምስራሕ ከለና ማለት እዩ ኣብዚ ሕጂ بمنصر فوقسات ويدماني نت ميزان موكاس ويدما قال إزلوس تسرح نجارات اللو مالتي أبست دمان استفلا لي عين معلاتات قطعة خلاين نعم نتحجي الكاميرا متحازي جيرنا كاميرا متحازي جيرنا سرح نقلنا كم دماني استفلا لي نجارات معدل جيرناون كن سرح نقلنا مالتي حجي إذا درون كن رأين كلنا نلعلس قاب إسرع متر وقت كيد خليا هوريزونتال ويدماني قادم ويدماني قلنا دماني كساب 100 متر وقت كيد تخليها مالتي أبزرماني تفوستا كساب 0.5 كيلوغرام كبتصح خلال له مالتي ካል ኣባልና ይዛ ጉጅለ ዝኾነ ሳሙኤል ብወገኑ እተን ድሮናት ኣብ ከባቢኦም ብዝርከቡ ነገራት ከም ዘማዓበልዎም አብሪሆ زحج نورمال ኣብ ከባቢኻ ካብ ዝርከብስ ካብ ናብኒ ሓምሾ ጎማ ሓጂ ገለ ተራይብካስ ካብ ትጓፈው ይገለስ ኖርማል ኣብ ዲዛይን ጌርካ ንድሮን ድኾን ፍሬም ሰርሐት ቀዳ ማለት ኻ ኖርማል ተናይ ፒሮ መኽደን ደሎ ኖርማል ግዜ ዘካኒ ወይ ዝኾነ ገንዘብ ያኽስረካኒ ማለት ቅርጦቲኻ ኖርማል ከምና ኤክስትራ ነዛ ድሮን ከመንታ ማለት ተኻደገ ንመጽ ነገራት እዚ ኣብ ዓባያ ዛ ቦርድ እዚ ኣላ ዛናይ ድሮን ቦርድ ማለት ኣብዝኻ ባትሪ ለና ባትሪ ኖርማል ኣብ ሰርሐት ቀኒኻ ስለዚህ ኣብ ባትሪ ካብ ደገድ መጸትያ እዚታት ዝሞተር ኣሎ ባዕቢ ዝሞተር እዚ ዱርታ ስፒድ ክህልዎ ኣሎ እዚ ኻ ኖርማል ካብ ደገድ መጸያ ማለት እዚንካ ተምፕሮብ ዚን ኖርማል ናይ ሓምሾ ጎማ ቀርጦቲኻ ሰርሐት ኸሊኻ ኣብዚ ኖርማል ዝሕጅ ንስመራይ ስለሆነ ፕሮብ ተጠቂምናልና ማለት ያ ታሞ ዶምካ ኖርማል ናይ ሓምሾ ጎማ ዋላ ትገብረላ ትኸሊኻ ፎከስ ሆና ለጊት ሚዛ ተፎከስ ሰሪኻ ካላይካ ኣብዚ ዛፍሬም ዚያ ስቲፍነስ ናቱ ማራ ተሪር ክኸውን የብሉን ምታን ምስወደቃት ከይስበር ማለት ልሕር ማራ ሉስሉስ ኮይንኻ ባላንስ ክሕልዋ ይከኒ ማለት ክልዎ ወይ ገለስ ተኸዳ ስለዚ ስቲፍነስ ናቱስ ማእከላይ ክኸውን ኣሎ እታ ዘማዕበልዋ ሰብ ኣልቦ ነፋሪት ብመንገዲ ዋይፋይ ብናይ ሞባይል አንድሮይድ መተግበሪ ተሓጊዛ ትንቀሳቀስ ከም ዝኾነት ዝገለጸ ካል ኣባል ናይ ዝኣጉጅለ ዓወት ፍረዝጊ ምድላው ንድፊ እቲ ዝዓበየ ብድሆ ናይ ዝስራሕ እዩ ኢሉ እዚ ልክዕ እታ ፍሬም ከተዳለዋ ሆላ እታ ዝዓበየ ፀገም ኣብታ ፍሬም ዝኻ ንምንታይ ልክዕ ኢች ባይ ኢች እቲ ሰንቲሜትር ዓቂንካ ተቆመቱ ኩሉ ክተብለለካ እዚ ድማ ንምንታይ ይጠቅም እቲ ባላንስ ኮንትሮል ነው ትገብሮ ባዕልኻ ብጣዕሚ ኣሸጋሪ ድሕራኒ ኣብ ዝኾነ ናይ سنتيمتر ونفلي ندحر ديفرنس غيرنا ويتزطط ويتبل ገለመለ ካብ ቴክ ኦፍ ነው ትገብር ስልጣን ማሸጋር ገብራ ማለት እዩ እጂ ተቀንድ ፀገም ዘሎሲ ኣብቲ ናይታ ድሮን ፍሬም ንኽሰርሕ ዘሎ ጥንቃቐ ይዛሕት ነው ተማሃራይና ኣወደበሳይ ዝርከቦም 8 ኣባላት ዘለዋ ጉጅለ ድማ ንዝተፈላለዩ መዓላርታት ዘገልግሉ ሮቦታት እዮም ንምርኢት ኣቕሪቦም ኣብቲ ዝወሰድዎ ናይ 3 ዓመት ግብራዊ ስልጠና ብርክት ዝበሉ ተመሳሰልቲ ስራሓት ከም ዘፍረዩ ዝገለጸ ናዖድ ንኣገዳስነት ሮቦት ንምርኣይ ኣብዚ ምርኢት ንገለ ፍርያቶም ሒዞም ከም ዝቐረቡ ኣረዲኡ እዛ ኣብዚኣ ንሪኣ ዘለና ኣብ ናይ ሕርሻ ቦታ ኮይና ንኣግሪካልቸራሊስትስ ወይ ሓረስቶት ክትሕግዝ ትኽእል ስራሕ ኢና ዳሊና ዘለና እዛ ኣብዚኣ ንሪኣ ዘለና ኸ ሓንቲ ናይ ወታደራዊ መሳርሒ ኮይና ኣብቲ ናይ ሚሊታሪ ጥቕሚ ዓቕሚ ሰብ ንምውሓድ እቲ መስዋእቲ يكون مقصدي نمكل خال أوتونوموس كنا موبايلنا نقطع ربع مخانة إذا خافتنا وتهدروا مداي عدالين يالنا زي أمس نستقر دما أبتنا enjoyment وأنا يمزنا قعبوتا سرع تخيل عينة روبوتيا إذا خا كمسل استفعل نقص كجبر استفعل سمعت قال زخيل عينة روبوتيك سابت حبرت سبزلو ربحان ترينا أتي حالكي ويسر حنا يسباتي زغلل بتزغلل لما نقدخا مثلا كايدو يحجزنا انترينا أبزي أوروباوي حجرات وأمريكا زلو بوتات اتناتهم سرح كمي إذن لخون يخيرالو حجز نايت روبوتيكس زلوي كله تزنا برولو يكون نايجوزهم ما قحط يكون ماكينهم كله تزتكملوا كسر سمارت فون بزهنا بيت روبوتيكس بحال بو عينت زخد مسرح سلازة حلف اتناتهم لايف إذن لخون يمتسالو سلازة ما تناتنا حال كذا حتى تسرحون كمي جرنا
ናምናቶም ሌቨል ንኽንመጽእ ከመይ ጌርና ነቃልሎ እዩ ተይላ ማለት ኣብ ዓውዲ ሮቦቲክስ ፕሮግራሚንግ መሰረታዊ ነገር እዩ ዝበለ ኣባል ናይዛ ጉጅለ ሜሮን ተስፋ ማርያም ብግዲኡ ነዚ ኣብ ከባቢና ምዝርከቡ ነገራት ብምውሃድ ኢና ነተን ሮቦታት ኣማዕቢልናየን ኢልዎ መሰረታዊ ነገር ፕሮግራሚንግ ማለት ኣብ ንሓንቲ ስራሕ ፋንክሽን ዘለዋ ክትገብራ ማለት እዩ ኣብ ኮምፒውተርካ ፕሮግራሚንግ እናገበርካ ከመይ ከም ትሰርሕ ትእዛለካ ማለት ትቐንዲ ነገር እቲ እዛ ስራሕ ተሰርሓ እንተኮይና ፕሮግራሚንግ ትቐንዲ ነገር ማለት እዩ ዝጠቐምናሉ ጥረ ነገራት ካብ ኣብ ከባቢና ንረኽቦ ጥረ ነገራት እዮም ምክንያቱ እንድሕር ዝኸበረ ነገር ተኮይኑ ክተምፅኦ ክቡር ዘይትረኽቦን ትኽእል ኢኻ እዚ ግን ኣብ ከባቢና ብንረኽቦ ነገራት ተጠቒምና ማለት እዩ ከመይ ጌርና ናና ስራሕ ብሉፅ ክኸውን ከምሰርሕ ብሉፅ ኮይኑ ከምሰርሓልና ጌርና ኣለና ማለት እዩ እቲ መሰረታዊ ኮይኑ እቲ ብሬን ወይ ከዓ እቲ ቀዲ ነገር ከምዚ ንሪኦ ዘለና እዚ ማለት እዩ ብሬን እቲ ቦርድ ማለት እዩ እሱ እቲ መሰረታዊ ነገር ካብ ደገ ዝመፃና እቲ ንሕና ንገብሮ ከዓ እቲ ማለት ዲዛይን ከመይ ጌርና ነውፅኦ ከመይ ጌሩ ክሰርሓልና ዝኽእል ዲዛይን ጌርና በቲ ንዓና ጥዕመና ነገር ማለት እዩ በቲ ኣብ ከባቢና ንረኽቦ ነገራት ዝንጥቀም ዝንሰርሖ ማለት እዩ ኣብ ማእከል ምርምርን ዳሃሳስን ተምሃሮ ንፕሮግራሚንግ ሮቦቲክስን ምምዕባል ሰብ ኣልቦ ነፈርትን ዘጠቓለለ ካብ 370 ክሳብ 400 ሰዓታት ዝወሰደ ናይ 3 ዓመት ግብራዊ ስልጠና ኣብ ዝቕፅል ናይ ኮሌጅ ትምህርቶም ከም ዝሕግዞም ዝተዛረቡ እዞም ተምሃሮ 11 ክፍሊ ናይ ኮሌጅ ትምህርቶም ድሕሪ ምዝዛሞም ነዚ ብንኡስ መርኣያ ዝጀመርዎ ስራሕ ናይ ምዕባይ ራእይ ከም ዘለዎም ሓቢሮም ብርሃነ በርሀ ንድምፂ ኣሜሪካ ኣስመራ Thank you for watching this video. If you enjoyed it, don't forget to subscribe to EdTube, like this video, and share it with your friends. Your support helps us bring you more content. See you in the next video.